ነው ስብዓት ማለት ነው። ኢየሱስ ክርስቶስ አብ ኦርቶዶክስ አይስበኸን ዘገለ ለምክንያት ናይ መን ከም ዘለና ተዘንጊ ይመስለኒ። ኦርቶዶክስ ቤተ ክርስቲያና ኢየሱስ አይስበኸን እያ። ኢየሱስ ሰቢኻ ኣይትፈልጥ ንመን ያ ኸልኣ ተምልኽ ንመን ያ ኸልኣ ትሰግድ መን ያ ኸተስፋ ኣላ መሰረታ ኸመን እዩ ንእምነትና መሰረት ጀማርን ፈፃምስ መን እዩ? ኢየሱስ ክርስቶስ ኣብ ተዋህዶ ኣይስበኸን ዝብል ምናልባት ትርጉም ኣይተተረጎመን ዝብል እንተዘይኮይኑ ኢየሱስ ክርስቶስ ናይ እምነትና ጀማር ደምዳም ትማልን ሎምን ትማልን እስራኤል ብዓምዲ ደመና ከባሓይ ካብ ኢድ ፈርዖን ዘውፅኦም እቲ ትማል ንኣብርሃም ተስፋ ዝኾኖም እቲ ትማሊ ንንሳራ ውላ ዘይነበረን ዝሃበን እቲ ትማሊ ንሎጥ ካብ ባቢሎን ዘውፀ ንሱ እዩ ኢየሱስ ክርስቶስ። ንዑና ነምልኽ ኣምላክ ኣብርሃም፣ ኣምላክ ይስሐቅ፣ ኣምላክ ያዕቆብ፣ ኣምላክ ቅዱሳን ኤልሳዕ ንኻብ ኣቦታት ኣይበልፅን ዝበሎ ኣምላኽ ኢና ነምልኽ። ዝገርም ኢኩም እስኪ ካብ መጀመርያ እስኪ ክንጀምሮ ረቡዕ ንፀውም ኢና፣ ዓርቢ እውን ንፀውም ኢና፣ በዓላት እውን ነኽብር ኢና። ረቡዕ ናይ ምንታይ ኢና ንፀውም? ዓርቢ ኸ ናይ ምንታይ ኢና ንፀውም? ናይ ኢየሱስ ክርስቶስ ኣይኮነ ነቲ ረቡዕ ንፀሙ። ንኢየሱስ ክርስቶስ ይሁዳ ከም ዝሓለፉ ንሕና ድማ በዚ ቤተክርስትያን ዝወሰቶ ንፀሙ ናይ ምንዲ? ዓርቢ ድማ ጎይታና ንሕናን ኢየሱስ ክርስቶስ ስለዝተሰቕለ ስለዝተገርፈ ምእንታና ክብል መከራን ሽግር ዝረኽበሉ ማእሰ ዝኾነ ንሕና ድማ ንፀሙ። ምስጢረ ጥምቀት፣ ምስጢረ ቁርባን፣ ምስጢረ ስላሴ፣ ምስጢረ ትንሳኤ ሙታን ናይ ምንዲ እዚ? ካብ መጀመርያ ክንጅምር ከለና እንታይ ላና ንጅምር? በስመ ኣብ ንብል ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን ንብል። እቲ መጀመርያ መጀመሪ ናስ እቲ ናይ መጀመርያ መጀመሪ ኦርቶዶክስ እንታይ እዩ? ኢየሱስ ክርስቶስ ኣይኮነን። ስለዚ ኣብ ቤተ ክርስትያንና ኢየሱስ ክርስቶስ ካብ መጀመርያ ክሳብ መወዳእታ ንዕኡ ትምህር፣ ንዕኡ ትሰብኽ፣ ንዕኡ ተምልኽ፣ ንዕኡ ትሰግድ፣ ንዕኡ ተስፋ ትገብር፣ ንዕኡ እንሆ ስቅያቱ ሰሙን ዘሎ ናይ መስቅያት እዩ። ናይ መስቅያት እንዝክረሉ ኢና፣ ናይ መን ሕማም እንዝክረሉ ኢና። ጥምቀት ናይ መን ጥምቀት እዩ? ዕርገትከ ናይ መን ድዩ? ትንሳኤኸ ናይ መን ድዩ? ሃዋርያት በዓለ መንፈስ ቅዱስ ኢሎም መንፈስ ቅዱስ ክቕበሉ ዝፀምዎ ፀሞት ናይ መን ድዩ? ናይ እግዚኣብሔር መንፈስ ቅዱስ ኣይኮነን ድዩ? መንፈስ ቅዱስ ምእንቲ ክወርዶ፣ ካብ መንፈስ ቅዱስ ሓይሊ ምእንቲ ክረኽቡ፣ ካብ መንፈስ ቅዱስ ምእንቲ ፅንዓት ክረኽቡ፣ ካብ መንፈስ ቅዱስ ምእንቲ ናይ ትብዓት መንፈስ ክወሃቡ ዝፀሎት ውፅሎት ናይ መንዲሱ ብዕለት 29 ዝውዕል ከናይ መንዲ ናይ እግዚኣብሔር ወል እግዚኣብሔር ኣብ በዓል እግዚኣብሔር ዝበሃል ኣማኒኡ ዝበሃል ኣምላኽ ምሳና ኮነ ሉደርቱስ ናይ መንዲ ኢየሱስ ዘይብሉ መዓልቲ ከምዓስ ሓሊፋ ትኸውን ፈልጥ ክርስ ኦርቶዶክሳዊት ቤተክርስትያን ኢየሱስ ዘይተሰበኩሉ መዓስካ ሓሊፈ ፈለጥ ኢየሱስ ዘይተምሃረሉ ኢየሱስ ዘይተፀውዐሉ ነዚ ጉባኤና ኢለና ጅምር ናይ መን ኢና? ነዚ ጉባኤና ባርኮ ጎይታና ሰላም ሂብካ ፍቕሪ ሂብካ ንምንና ንፅውዕ ዘለና ብስመይ እንታይ ስለ ዝበለና ብስመይ ክልተ ወይ ካብ ክልተ ላዕሊ ኣብቲኣከኩም ኣነ ኣመንጎኹም ኣለኹም ስለዝበለና ጌታ መሰረት ንመን ኢና ንፅውዕ ዘለና ንመን ኢና ባርኸልና ጉባኤና ንብ ዘለና ንመን ዲኻ ቀድሰና ንብ ዘለና ንመን ዲኻ እንሆ መንፈስ ቅዱስ ካስ ዘለና ንብ ዘለና ንመን ዲና? እዚ ሰሙን እዚ ዝክሮ ዘለና ኣነ ተበጃዊ ኸ ዝበለ ኣርባዓ ሓደ ዘሎ ኣነ ተበጃዊ ኸ ኣይትፍራሕ ዝበለና ይእስያስ ገይሩ ብነቢ ዳዊት ገይሩ ድማ እንሆ ኣነ ብፀልማት ብድነት ንሞት ዋላ እኳ እንትኸልኩ ክፉእ ዝበሃል ኣይፈርሕን እየ እግዚኣብሔር ምሳይ ዝኾነ ምን እሱ እቲ መጀመርያ ቃል ዝነበረ ዮሃንስ ወንጌላዊ ምዕራፍ ሓደ ዝበሉ ንሱ ኢየሱስ ክርስቶስ ኣይኮነ
ጸጋን ሐቅ መልእዎ አባና ዘሐር እሱ ኢየሱስ ክርስቶስ አይኮን እንት በቅዱም ቃል ነበር ቃል አምላክ ነበር እቲ ቃል አምላክ ነበር ጸጋን ሐቅ መልእዎ አባና ሐደር ዘው እሱ ነው።